ዕድል ስራሕ ብምፍጣርን ድኽነት ኣብ ምንካይን ዓብዪ ተራ ዝነበረን ትካላት ማኒፋክቸሪንግ ብኩናት ዕንወትን ሃስያን በፂሕዎን እዩ። ኣብ ክፍለ ከተማ ዓዲ ሓቂ ነባራይ ዝኾነ መንእሰይ ሚካኤለ ገረዝጌር ብሰንኪ ኩናት ኣቋሪፅዎ ዝነበረ ምፍራይ እታወታት ኮንስትራክሽን ድሕሪ ስምምዕ ሰላም ዳግም ከም ዝጀመረ ይገልጽ። ልክዕ ከምቲ መንእሰይ ትግራይ ኩሉ ኣብ ዝዋና ዝወረደ ፅንተት ንምምካት ግቦይ ክዋፃእ ናብ ቃልሲ ወፅአ እየ። እቲ ቅድሚ ጦርነት ዝነበረ ስርሐይ ብዝተወሰነ መልክዑ ያው ስርቅን ካልእን ገጢምዎ እዩ። ንሱ ተቋቂመ ሕዚ ናብ ስራሕ ኣትየ ኣለኹ። ሕዚ ን18 መናእሰይ ዕድል ስራሕ ከም ዝፈጠረ ዝገልጽ መንእሰይ ሚካኤለ መንግስቲ ብዘመቻቸወሉ መስርሕ ቦታን ልቓሕን ስራሕቲ ማኒፋክቸሪንግ ኢንዳስትሪ ብምጥንኻር ንባዕሉን ካልኦት ዜጋታትን ተጠቀምትን ምግባር ይሰርሕ ከም ዘሎ ይዛረብ። ምምሕዳር ክፍለ ከተማ ዓዲ ሓቂ ዝገበሩለይ ድጋፍ ናይ መሬት ምስፍሕፋሕ መሬት ውዕሊ ምንዋሕ እዚኣቶም ዕድላት ተጠቒመ ካብ ልምዓት ባንኪ ናይ 18 ሚልዮን መሽን ንኽእቱ ውዕሊ ኣሲረ ኣለኹ። ያው ትውዕለ ኢደ ኣሎ ኣብ ፕሮሰስ እየ ዘለኹ። ሕዚ ዘለዉ ሰራሕተኛ ያው ብግዜያውን ቀዋምን 18 ሰራሕተኛ ኣለውና። ሙሉእ ስራሕ ኣቕምና ኣብነብለሉ ግን ልዕሊ 60 ሰራሕተኛ እዩ ክቆፅር። እቲ መሽን ዓብዪ መሽን እዩ። ብዙሕ ሓይሊ ሰብ ይጠልብ፣ ብዙሕ እታወት ድማ ይጠልብ ማለት እዩ። ናይ ልቓሕ ኣክሰስ መስርሕን መሸጥን ቦታ ፅቡቓት ጅማሮታት ኣለው። ንሶም ተጠናኺሮም እንተዳ ቀፂሎም ጅማሮታት ስለ ዘሎ ላውንውር ክምለስ ይኸውን እዩ። ዕድል ስራሕ ዝተፈጠረሎም መናእሰይ ብወገኖም ናብ ስደት ካብ ምኻድ ኣብ ዓዶም ዝሓሸ ሞያን ዓቕምን ወኒኖም ዓርሶም ንምልዋጥ ይሰርሑ ከም ዘለዉ የረዱ። ናይ ቴራዘ ሰራሕተኛ እየ። ቴራዘ ከም ትረኣኸዩ ብዛዕባ ናይቲ ኩናት ብዙሕ ግዜ ጠጠው ኢልና ነርና። እዚ ግን ተስፋ ብዘይምቁራፅ ንእሽተ ጅማሮት ጀማሚርና ነርና። እዚ ግን ምስቲ ጅማሮት እዚ ዘሎ ንእሽተይ ስሙኝቶ ኢሉ ጎደአና ዘሎ ባዕልምና ለንበር ህዚ ፅቡቅ ጀማሚርና ነርና። ሕፍና ጠሚናና ነርና። ኣብዚ ግን ስራሕ ጀመረ። ዚ ስራ ገና ስራሕ ጀመርና ፅቡቅ ቀሳቀስለና። ኣብ ቤት ፅሕፈት ዘፈር ቁጠባ ክፍለ ከተማ ዓዲ ሓቂ ኣተሓባባሪ ማኒፋክቸሪንግ ኢንዳስትሪ ኣይተደሰለኝ እንተላ ብኩናት ተሃስዩ ዝፀንሐ ዘፈር ማኒፋክቸሪንግ ንምንቕቓሕ ምስ መድረግቲ ኣካላት ብምትሕባር ይስራሐሉ ይብሉ። ኣብ ቤት ዘርፍታት ኣለዉ ዕንፀይቲ ሓፂኒ፣ እታወታት ኮንስትራክሽን፣ ኬሚካል፣ ኣግሮ ፕሮሰሲንግ፣ ጨርቃጨርቂ ኣልባሳትና እዮም ቶም ዓበይቲ ዘርፍታት። ሰላም ተዘይሃልዩ ተናእሰት ናይ ጥረ ኣቕሓ ግብኣት ክመፅእ ዝኽእል ካብ ውፃኢ ልመፅነት እዩ። እንቶም ኢንተርፕራይዛት ኣብ ክሊ ፀገም ኮይኑካ ሃመይ ክንሰርሕ ኣለና ኣንና ክንፈትሖ ዝግበአና ታ እዩ ካባና ብዓቕሚ ብላዕሊ ዝኾነ ኸታ እዩ ብልርድእ ምርዳእ ፈጢርና ናብ ስራሕ ኣቲና ኢና። ድሕርቲ ኩነታት ከዚ ኣብዛ ትካል እዚኣ ተርእና ታ እዩ ብልምዓት ባንኪ መሽነሪ ሪዝ ክነምፅእ ኣብ ፕሮሰስ ወዲእና ኒና ኸዚ። ኣብዚ ዓመት 245 ትካላት ማኒፋክቸሪንግ ካብ ዝበፅሐን ሃስያታት ወፅአን ክሓውያን ናብ ንቡር ስርሐን ክምለሳን ትኩረት ሂብካ ይስራሕ ከም ዘሎ ኣይተደሳለኝ ኣረድዮም። 245 ትካላት ኣለው ናብዚ ክፍለ ከተማ እዚ ኣብ ሓሙሽተ ዘርፊ እታወታት ኮንስትራክሽን ንብሎ ተዓብዪ ሜይን ዘርፊ እዩ። ጨርቂ፣ ኣግሮ ፕሮሰሲንግ፣ ኬሚካልና ዕንፀይቲ ሓፂን እዮም። እዚኦም ናይ ምጥንኻር ስራሕቲ ኢና ንሰርሕ። ከዚቶም ትካላት ንእሽተን ፋይናንሽል ዝደልዩ እኒሄው። እቲ ናይ ደደቢት ማይክሮፋይናንስ ልቃሕ እውን ተጀሚሩልና ብቀሊሉ ናፍቲ ነበሮ ኑር ህይወት ዝምለሰሉ ዕድል እዩ። ምምቻው ብዙሕ ርቀት ዝወሰደ ኣይኮነ።